ሰላም ክቡራት ተኸታተልቲ ሰላም ክትሉ ሰላም እንዳተመንና ንሎም መዓልቲ ሒዝና ልኩም መፂና ዘለና ብዛዕባ ኣደይ ግተት በርሀ ኢና ክንዛረብ ሓገዝ ዝደልያ ዘለዋ ናይ ጥዕና ፀገም ዘለወን ራእይ እውን ዘይብለን ወላዲት ኢና ክንዛረብ ኩሉ ሰብ ሸር ገይሩ ሓገዝ ምታን ክረኽባ ሰብ በብዓቕሙ ምታን ከዋፅአለን ናብ ኩሉ ንክበፅሕ ሸር ንገብሮ ንዝምልከቶ ኩሉ እዘን ትሪእዎን ዘለኹም ማማ ግተት በርሀ በሃላ ነባርነተን ኣብ ከተማ ዓብዪ ዓዲ ቀበሌ 03 ኮይኑ ዕድሚአን ከባቢ 80 ይኸውን ከምዛ ፎቶ ትሪእዎን ዘለኹም ውላድ ኮነ ከመይ ኣለዋ ዝብለን ስድራ ቤት የብለንን እኳ ደኣ ጎረባብትዮም ካብ ዝበልዕዎን ዝሰትይዎን ንእሽተይ ቁራስ እንጀራ ዝኣንግልዎን ክሳብ ሕጂ ብኣካል ዝረኣየን ሰብ ምፍጣር እውን ዝፀልኣሉ ኩነታት በፂሑ ኣሎ እዘን ወላዲትና ኣብ ከርፋሕ ናብራ እየን ዘለዋ ስለዚ ኩሉ ተሓባቢሩ ነዘን ኣዴና ክሕግዝ ተስፋ ንገብር 50 ለሚን ን50 ሰብ ኖርማል እዩ ንሓደ ሰብ ግን ሸኸም እዩ ከም ዝበሃል ንሕና ከዓ ንብዙሓት ሰብ በብዓቕምና እንድሕር ዳ ኣዋፂና ኣለን ኖርማል እዩ ንሓደ ሰብ ክከብዶ ዝኽእል እምበር ስለዚ ኩሉ ሰብ በብዓቕሙ ናብ ኩሉ ሰብ ክበፅሕ ሸር ግበሮ ሸር ገይሩ ከዓ ነዘን ኣብ ሕማቕ ኩነታት ዝርከባ ዘለዋ ወላዲትና ሓገዝ ምታን ክረኽባ ሰናይ ይግበር ንመን ንማንም እዩ ስለዚ ካብ ኩልኹም ሸር ጌርኩም ናብ ኩሉ ሰብ ክበፅሕ ብኡ መንገዲ ከዓ ሓገዝ ንኽረኽባ ፀዋዒት ነቕርብ ኣለና